ولكن يجب ان يكون هناك
ሰላም ሰላም ተከታተልቲ መደብና መደብ ደቂ ሓደ ልቢ ከመልኩም ውዒልኩም ከመልኩም ኣምሲኹም ከምቲ ወትሩ ሰላም ከምትብሉ ተጠራጢረ ይፈልጥን ነቲ ምንታይ ሰላም ዝዘርእ ሰላም ክዓፅድ ተፈጥሮዊ ባህሪ ስለዝኾነ ኣብ ዓለም እቲ ዝኸበረ ሰላም እዩ ንሰላም ክቡል ዋጋ ዝኸፈለ እንተሎ ህዝብና ህዝቢ ኤርትራ እዩ ስለዚ ሰላም ክትብሉን እውን ተስፋ ገብር ሕራይ እምበዓር ተከታተልቲ መደብና መደብ ደቂ ሓደ ልቢ ናይ ሎም ውሸታ ርእስትና ከምቲ ልሙድ ኩሉ ግዜ ሕፅር ዝበለ ስፍሕ ዝበለ ካባኹም ንፅበ ናይ ሎም ውሸታ ርእስትና ሒዝና ርኩም ቀሪብና ዘለና ከዓ ሓቂሲ ትቀጥን እምበር ኣይትስበርን ኣብ ዝብል ኣርእሲና ሓቂሲ ትቀጥን እምበር ኣይትስበርን ኣብ ዝብል ኣርእስቲ እዩ ስለዚ ከምትወትሩ ፕሮግራምና መደብና መደብ ደቂ ሓደ ልቢ እንተ ሓፀረ ሰዓት ተነውሐ ሰዓት ንፈርቃን እዩ ፕሮግራምና ቅልጥፍ ኢልኩም ሃይ እንተበልኩም ተመራፂ ይኸውን ስለዚ ወልካም ኩሉ ግዜ ኣብቲ ኣርእስትና ቅድሚ ምእታውና ኣነ ሓንቲ ሙዚቃ ካጋብሰኩም እየ ሃይበሉ ነይኹም ግን ሻርቡ ዘየጣሚ ግዜ ኣትቂቡና ሴፍ እንዳመዘዘ ባህከይብሎጓላንትዘዘ ሓዳሽ ደርፊ ወፅያ ስኢስኢነ እያ ዘየዳሊ ግዜ ኣትቂብና ሴፍ እንዳ
أوي ده إني هذا أتمسك رهيبة يعني راح أبدأ تعلم تيا أوكي هاي بولني اوكي هاي تبلكم ني تمرات يخون اوكي اوكي يو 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 واتس اب جايز اتس يور بوي باوز اند ام باك ان انذر فيديو هوب يو هاف ان اميزنج داي ام جوينج تو اريتريا مسواليو بو راي هاي بولني الله نادم زنكم على الحجه هاي زياره ما دي كنت مبراتينا ابيات النديا حداش ني اسمرات بلا ليلي ني راني كنت زبل خيو على بايو طاقه تسمي خيو يا مرقل نمس علي ابتدى تجي تسحلي تبقى بنت تاي بوينز كشو ابرت كون بسيز مشيشو كم زحشني ايضا ليلي انا زبع يا باي كنت جزي صوري كنت سبق قلبي أزم تسمع فردو لا ترفع محلي نمت من تسمي موا كيت سما من تسوي روا عطاري من كرماري مو تقدي ومسكم تقدرو من وريد النبوغا حداغا أحرج وبدل السواغا الشرب الزيت على جزين عطي ابن عصيف من دام الزيزين باك يبدو واران في حنزيزين اي كبور ازان بسي قريزين اي كبور ازان ولا كيا بانسي لما قد عصي عطان كيا وحدي كنت زبال كيو كنت حلا بايو باك تتسمم كيو يا
ሰላም ደግሜ ለተም ድህርኩም ድመጻኹም ሰላም እንቋዕ ድሓን መጻኹም ሕራይ ሃይልኩም ንኽትኮኑ ተስፋ ገብር ኦኬ Okay. Wednesday, today. Okay. Foto Franco. Foto Franco. Mas marka yserhna lo. Okay. Harai eto gize kuntu komolu rumai ናቲ መዲበየ ዘለኹ ክእትወኩም መጀመርያ ደጊመ እንኳዕ ድሓን መፅኹም ኩልኩም ተኸታተልቲ መደብና ኣብ ኩሉ ዓለም ኩንኩም ተኸታተልቲ መደብና መደብ ደቂ ሓደ ልቢ
እንኳዕ ብሓን መፃኹም። ናይ ሎሚ ሸታ ርእስትና ከዓ ሓቂ ትቐጥን እምበር ኣይትስበርን። እዚ እንታይ ኩሉ ግዜ ንፁር እዩ። ሓቂ እንታይ ማለት እዩ? ትቐጥን ድኸ እዎ ትቐጥን ተፀሪባ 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 ግን ኣይትስበርን እያ። ብምንታይ ትፅረብ? ብሓሶት ጂ ናይ ሎሚ ምሸት ኣርእስትና ከዓ ሓቂ መሪሕነት ህዝባዊ ግንባር ንህዝቢ ኤርትራ ኣብ ዝተሓለፍናሉ 20 ዓመታት ብፍላይ ብዞም ሰንዓ ፎረም ብዝፍለጡ ከም በዓል ሱዳን፣ የመን፣ ከም በዓል ኢትዮጵያ ወዘተ ማለት እዩ። እዚኦም ብሰንዓ ፎረም ዝፍለጡ ኣኽላባት ዕሱባት ናይ ምዕራባውያን ንዓና ንኤርትራውያን ንምብትታን ንዓና ንህዝቢ ኤርትራ ፋሕፋሕ ንምባል ዘይደየብዎ እምባን ዘይወረድዎ ሩባን የለን። በብእብረ ግን ብሓቂ ይቐጥን እምበር ይቐጥን እምበር ይቐጥን እምበር ኣይስበርን ብዝብል ከዓ ናይ ሎሚ ሸታ ርእስትና ከዓ ብፍላይ እዞም ኣኽላባት ናይ ምዕራባውያን ጎረቤት ተባሂሎም ናይ ጉርብትና ዘይሰርሑ ኣሕዋት ተባሂሎም ናይ ሕውናት ዘይሰርሑ ልኡኻት ናይ ምዕራባውያን ኣኽላባት ናይ ዘመንና ርኢናዮ ኢና ኣብ ልዕልና ዝተኣውጀ ኩና። ብፍላይ እዞም ሰንዓ ፎረም ዝበሃል ኣብ የመን ዝነበረ ማለት እዩ። በዓል የመን ኣብየለዋ ንሪኤና ኣለና፣ በዓል ኢትዮጵያ ኣብየለዋ ንሪኤና ኣለና፣ በዓል ሱዳን ከዓ ሕጂ ንሪኤና ኣለና ማለት እዩ። እዚኦም ሰንዓ ፎረም እንታይ ማለት እዩ? ሰንዓ ማለት ከምዚ ሰከንድ ሃንድ ማለት እዩ። ስንዓ ኣቢልካ የመን ማለት እዩ። ሰንዓ ሕጂ ሰንዓ ካልእ ብካልእ ትርጉም ኮይ ትርድእዎ ሰንዓ ማለት ሰከንድ ሃንድ ማለት እዩ። ልግብጋብ ሕጂ ወይ ከዓ ሞዲፊካር ትገብሮ ማለት እዩ። ልክዕ እዚኦም ከዓ ሞዲፊካር እዮም እዚኦም ሰንዓ ፎረም ዝበሃሉ ማለት እዩ። ምናልባት ንሕና ኤርትራውያን ኣብ ልዕሌና ዝወረደ ዝኾነ ሰብ ቀሊል ክመስሎ ክእል ኸውን ኣብ ልዕሊ ኤርትራ ዝተኣወጀ ኩናት ብምዕራባውያን ጥራይ ኣይኮነ ብዕሱባት እንትላይ ምናልባት ንሕና ሕጂ ኢትዮጵያ ጥራሕ ንብል ምክንያቱ እቶም ቀንዲ ኣሳሲኖ ኣብ ጥቓና ጎረቤትና ስለ ዘለዎ ማለት እዩ። ብሓፈሹ ግን ንጥፍኣት መንግስቲ ኤርትራን ሃገረ ኤርትራን ህዝቢ ኤርትራ ንምብትታን ድሮ ናፅነት ኤርትራ ዘይተዋሓጠሎም ስጋ እዛ ሕጂ ዕለት ደቂሶም ኣይፈልጡን እዮም። የመን ድሕሪ ክንደይ ዓመት ኩናት ጀሚራ ከምዛ ድረኣኹማ ዝቑሩ ሓንሽ ተዘኪሩ ዘይፈልጥ ብሰንኪ ብድፊኢት ናይ ምዕራባውያን ድረኣኹሞ ቀናን ሓውላል ዝኾነ ቤት ፍርዲ ከዓ ዝቑሩ ሓንሽ ንየመን ኤርትራ ግን ኣብ ዓሳ ክትገፍፍ ናይ ዕውራት ፍርዲ ተፈሪድና ህዝብን መንግስትን ኤርትራ ግን ሓቂ ስለዝፈቱ ዘይኮነ ሰላም ስለዝፈቱ ትሚሉ ጥራይ ተቐቢልዎ ንምንታይ ንሰላም ስለዝደሊ ዝቑር ሓንሽ ግን ካብ ኦሪ ዘፍጥረት ናይ ኤርትራ እምበር ናይ የመን ኮይና ኣይፈልጥን እዩ። እንተ ዝኸውን ነይሩ ዓሳ ክንገፍፍ ኣብ ደይ ሰበይታ ካትኣቱ ድያ ኣብ ደይ ገዛካ የቶን እዩ። ኣብ ደይ ገዛና ግን ዓሳ ክንገፍፍ እዮም ንዓና ፈሪዶምና ማለት እዩ። እዚ ናይ ምዕራባውያን ድፍኢት ካብዚ ድሮ ናፅነት ጀሚሩ ስጋብ ዝሕጂ ዕለት ከዓ ሶንዓ ፎረም ተባሂልን እዚአን ንሪአን ዘለና 4-5 ሃገራት በዓል ሶማል፣ በዓል ኢትዮጵያ፣ በዓል የመን፣ በዓል ኢትዮጵያ ከዓ እዚአን ኣብ ሰንዓ ፎረም ኣብ የመን ተባሂሉካ እዚ ንጥፋኣት ኤርትራ ከዓ ዘይተገብረን ዘይተማሃዘን ነገር የለን። እዚ ከም ባትሪ ዝምላእ ድረኣኹሞ ዑመር አልበሽር ባትሪ ተርሞሜተር እዩ። 96 ሙቀት ክንደይ ነይሩ፣ 97 ክንደይ ሙቀት ነይሩ፣ ልክዕ ተርሞሜተር እዩ። ሱዳናውያን ህዝቢ ሱዳን ንሕና ንፈትዎም ኢና ሱዳናውያን። ኣብ ኩሉ ሽግርና ኣብዝሓለፈ ቅድሚ ናፅነትና ኣሕዋትና ዝኾኑ ኣሕዋትና ዝዕቀቡ ሱዳናውያን እዮም። ብዘይቀልዓለም ህዝቢ ሱዳን ኣሸዓብ ሱዳን ኣብ ከይድካ ኣብ ድኸድካ ከይድካ ኣይትረኽቦን ኢኻ። ለዋህ እዩ፣ ፈቃር እዩ፣ ተቐባሊ ጋሻን ፅጉምን ከ ህዝቢ ሱዳን ኣብ ጎረባብትና ዘለዉ ካብቶም ድመስኮኑን ዝበረኸን ህዝቢ መሪሕነት ሱዳን ግን ኩሉ ግዜ እንታይ እዩ? ተርሞሜተር እዩ። ብፍላይ ዝድረኹሞ ኣረሜን ኣብ ገዝኡ ኮፍ ኢሉ ሰብ ዝውድእ ብክንደይ ክሪሚናል ድሕተት በሽር ማለት እዩ። በሽር ሓደ ካብቶም ናይ ሰንዓ ፎረም ምስ ኢትዮጵያ ኮይኑ ምስ የመን ኮይኑ ንህላዊ ኤርትራ ካብቶም ፈታዊ መሲሉ ወይ ከሓሊ መሲሉ መንቆረ ዝፀንሐ እዩ። ከምዚ መራሕትና ዝዛረብዎ ህዝቢ ሱዳን ወ ሓውና እዩ፣ ሓቂ ብሓቂ ሓውና እዩ። ብፍላይ ንህዝቢ ሱዳን ትፈልጦ ህዝቢ ሱዳን ሃብታም ድኻ ተቐባሊ ጋሸ ግን እቲ መንግስቲ ሱዳን ግን ኣብ ልዕልና ዝኣወጆ ማእለየ ይብሉ ማእለየ ይብሉ ካብ ሱዳን መንእሰያትና ተሰሪቆም ከይዶም ተሸይጦም ህዝብና ሰላም ኣይረኸበን ብሰንኪ መሪሕነት ናይ ሱዳን ኣብ መዓስከር መሸቀጡ ገይሮሞ ብሰንኪ ስርዓት ናይ ሱዳን እዩ። ምስ ኢትዮጵያ ኮይኑ ከዓ ከምዛ ድረኣኹማ ለይትን ቀትርን
ካብ ኦሮሞ ኢትዮጵያውያን፣ ካብ ኣምሓሩ ኢትዮጵያውያን፣ ካብ ጎረቤት ኤርትራ ገበርቲ ፅቡቅ ንተጋሩ ኤርትራውያን ስርዓት ሱዳን ሕሽና በሽር ተባሂሉ ታቤላ ናቱ ኣብ መቐለ ዝተዘርግሐ በሽር ስቕኢሉ ይኮነ በሽር ሓደ ካብቶም ንጥፍኣት ኤርትራ ክሳብ ዘሕጂ ዕለት ደቂሱ ዘይፈልጥ ስርዓት በሽር ቁልቁል ኣፉ ስርዓት ትግራይ ቁልቁል ኣፉ ስርዓት ናይ ሶማል ዝነበረ ቅድሚ ሕጂ ቁልቁል ኣፉ ስርዓት ናይ የመን ቁልቁል ኣፉ ብመን በታ ሓንቲ ሓቂ ትቐጥን እምበር ኣይትስበርን መሪሕነት ህዝባዊ ግንባር ሓቲ ሓቂ ኣላቶ ዞባዊ ሰላም ምርግጋእ ለይትን ቀትርን ካብ ሃገሩ ፈልዩ ዘይርኦ ዞባዊ ሰላም ንክረግ ኢሉ ለይትን ቀትርን ሓንቲ መዓልቲ ሰላም ኣቢሉ ዘይፍልጥ እዩ ሓንቲ መዓልቲ ሰላም ኣቢሉ ይፍልጥን ንምንታይ እዩ ግን ሰላም ንክፍጠር ሰላም ልዕሊ ኩሉ ስለ ዝኸበረ እዞም ንጥፍኣትና ዝሓለቁ ግን ንምንታይ እዮም ንጥፍኣት ንኩናት እዮም ፅሕሩ ኩሉ ግዜ ሰብ ዝዘርኦ እዩ ዝዓፅድ የመን ዝዘርኦ ተዓፂዳ ኢትዮጵያ ዝዘርኦ ተዓፂዳ ሶማል ዝዘርኦ ተዓፂዳ ሱዳን ከዓ ዝዘርኦ ተዓፂዳ ንሕና ከ እንታይ ዓፂድና እንታይ ዘርኢና ሰላም ኢልና ዘርኢና ሰላም ከዓ ንዓፅድ ኣለና ዝኾነ ይኹን ኣብዚ ሰዓት እዚ ምናልባት ስሩኡ ዝፈትሐ ኤርትራዊ ከምዚ ኩሉ ሻዕ ንዛረቦ ከምዚ ኮይና ዶ ብዛዕባ ባሕሪ ዶ ብዛዕባ ወታደር ዶ ብዛዕባ ከምዚ ዶ ብዛዕባ ምስሊም ዶ ብዛዕባ ጋእዝያን ዶ ብዛዕባ ገለ ዶ ሓቂ ትቐጥን እምበር ኣይትስበርን መርሕነት ህዝባዊ ግንባር ካብ 1961ና ጀሚሩ እወን ናፅነትን ብንባርነት ዝበለ ካብ ተጋድሎ ሓርነት ኤርትራ ህዝባዊ ሓይልታት ካብ ዝበሃል እውን ካብ 77 ኣትሒዙ ስጋ ብዛ ሕጂ ዕለት ጉርብትና ናይ ሰላም ጉርብትና ልዕሊ ማንምቲ ዝኸበረ ልዕሊ ማንምቲ ዝመቀረ ኢሉ ምስ ኩሉ ሰላም ክዘርእ ክሳብ ዝሓጂ ዕለት ደቂሱ ዘይፈልጥ እዩ ኣማኻሪ ናይ ቀርኒ ኣፍሪቃ ናይ ዞባዊ ሰላም ስጋብዚ ቀዳፊ ድወድቕ እውን ክቡር ፕረዚደንት ሃገር ኤርትራ ወይ መርሕነት ህዝባዊ ግንባር እዩ ነይሩ ኣማኻሪ ናይ ሰላም ነጋሪት ናይ ሰላም ዞባዊ ሰላም ኣዝዩ ምቁር እዩ ምርግጋእ ናይ ዞባዊ ሰላምና ኣዝዩ ኣገዳሲ እዩ ኢሉ ዝጭርሕ ዝነበረ መርሕነት ህዝባዊ ግንባር ግን ንህዝባዊ ግንባር እተን ኮራኩር ሊኢኻ ዝሰደደተን ምዕራባውያን ኩለን ጎረባብትና ብፍላይ ዘን ሰንዓፈሩን ግን ኣብ ምጥፋእና ስጋብ ዘሕጂ ዕለት ሰለም ዘየብላን ወራር ኣብ 1998 ተጀሚርኩም ዝኩልሃና ንፈልጦ ቀዳማይ ካልኣይ ሳልሳይ ድፊኢት ናይ ምዕራባውያን ኣፅዋር ናይ ምዕራባውያን እስትራተጂ ናይ ምዕራባውያን ነዚ እስትራተጂ ብግቡእ ዝገበረቶ ከዓ ሓንቲ ካብተን ሰንዓፈሩም እዚኣ ንሪኣ ዘለና ማሕበር ለማኖ ትግራይ ደቂ ኣክሱም ማለት እዩ ደደቢት እዚኦም ንሪኦም ዘለና ደቂ ዓድዋ ማለት እዩ እዚኦም ደቂ ዓድዋ ኩሉ ግዜ እንታይ እዩ ስርሖም ነይሩ እሳቶም ዓቕሚ ከምዘይብሎም ፈልጡ እዮም ዓቕሞም እንታይ ነይሩ ዓቕሚ ናይ ምዕራባውያን ሰለስተ ወራራት ኣእላፋት ኣፅዋር ናይ ምዕራባውያን መኺኹ ኣእላፋት ህዝቢ ኢትዮጵያ ካ ፀኒቱ ትበኸየሉላ የለን ቁፅሮም ድፈልጦም ኣሎ የለን ስዋኣቶም ድፈልጦም ኣሎ የለን ሃመማን ኢትዮጵያ እውን ኣብ ስርዓት ናይ ኢትዮጵያ ሓንቲ መዓልቲ ዝቆፀሮ መርሕነት ኢትዮጵያ የለ ሃመማ ዝቆፅር ኣቦ ይብሉን ኢትዮጵያዊ ከዓ ዝቆፅር መራሒ ዝበሃል ይብሉን ካብ ቀደም ኣትሒዝካ ቆሪፍ ዘፍጥረ ስጋዕ ዝሕጂ ዕለት ዘለና ዝሓሰረት ውላዳ ኢትዮጵያዊታ ደ ዝሓሰረ ኣብ ዓለም ውላዳ ኢትዮጵያዊታ ደ ኣብናማቶም ክዘምቱ ኣብናማቶም ክዘምቱ ስጋብ ዝሕጂ ዕለት ዋላ ዝሕጂ ዘሎ ወለዶ ባሕሪ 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 ክንደይ ኣእላፋት ቁፅሪ ዘይብሎም ግን ንባሕሪ ክብሉ ኣብ መሬት ኤርትራ ኣዕፅምቶም ኮን እንተኮይኑ ደሞም ፈሲሱ ኣዕፅምቶም ተዘርዩ ንምንታይ ንኢትዮጵያዊታት ዘይኮይ ንስርዓታት መጋበሪ ናይ ኢትዮጵያ ስለዚ እታ ዝተረግመት መሪሕነት ንዓ ዝኸውን ወሊዳ ዘይትፈልጥ ኢትዮጵያዊታት ደያ ክትውለዳት ሒዛ ዝተረግመት ሰይጣውንቲ መራሕቲ ትወልድ ኢትዮጵያዊታት ደጥራ እያ እቲ ዝኸፈአ ሰይጣን ናይ 666 ናይ 21 ክፍለ ዘመን ዝነበረካ እዚ ኣራዊት ዝበሃል ወዲ ደደቢት እዩ ግብሮም ክፉእ ገፆም ክፉእ ልቦም ክፉእ ስርሖም ክፉእ ተግባሮም ክፉእ ስጋዕ እዛ ሕጂ ዕለት ካብ ስርዓታት ኢትዮጵያ እቲ ዝኸፈአ ዝገበረካ እዚ ስርዓት ናይ ኣክሱም ስርዓት ናይ ዓድዋ እዩ እዞም ስርዓታት ዓድዋ ኩሉ ግዜ እንታይ እዮም ናይ ሓደ ጉሩብ እዮም ተበዚሖም 100,000 ዝኾኑ ወይ ከዓ 1,000,000 ንበሎም ተፀጋጊዖም
ተፀጋጊዖም ተፀጋጊዖም ሓደ ሚልዮን ኮይኖም ኮኑ ስጋዕ ሽረ ስጋዕ መቐለ እዚ ናይ ኢትዮጵያ ንብረት ሰሪቆም እዚ ናይ ብምሉእ ህዝቢ ኢትዮጵያ ረጊፆም ናይ ህዝቢ ኤርትራ ሰሪቆም ሕጂ ትንፋስ ናይ መቐለ ኣበየላ ንድሕር ኢልና ኣብ ሓለዋ ኣላ ከምዛ ናይ በሽር በሽር ከምዛ ትሓርስ ዘላ ሰበይቲ ቅልውላው ካብ ድሕዞ ኣስታት ሓደ ዓመት ኮይኑ ርኢናዮ ኢና ኣብ ናይ ካሰላ ዝነበረ ኢትዮጵያ ብሱዳን ገይራ ምስ ቀጠር ተሻሪኻ ብምዕራብ ሱዳን ክትኣቱ ሱዳናውያን ሪኢኹምን ይኹም ብደሮና ናይ ከሰላ ዘይረኣየ ሰብ የለን ሓሰነ ኮሽፊ ኣስመራ ሓሰነ ኮሽፊ ተሰነይ ሓሰነ ኮሽፊ ኣስመራ መን ኣብ እንዳ መን ገዛ መን ኣብ እንዳ መን ገዛ እዚ ቅልውላው እዚ ገና ኣብ ኢትዮጵያ ትግራይ ደላይ ዝመስላ ነይሩ ኣብ ኣዲስ ኣበባ ጌም ኢዝ ኦቨር ዝተባሃለሉ ከዓ ንኢትዮጵያውያን እዩ ሱዳናውያን ከዓ ነታ ከላ ናትና ናይ ተሰነይ ታላታት ዓሸሲ ኣይኮነ እንዶ ክሰግርዋስ ኣማዓድዮም እውን ድሪኣ ሱዳናዋ ኣይነበረን ዕገርጊሮም ዕገርጊሮም ከምዛ ቅልውላው ድሓዛ ሰበይቲ ዕገርጊሮም ዕገርጊሮም ከዓ ንሕና ቀለጥ ንሕና ቀለጥና ቀለጥና ንሕና ከምዝዶ ንሕና ከምዝዶ ሕንቅል ሕንቅል ተየለን ኢሉ ህዝባዊ ግንባር ስጋ ዓጅታ ፅርግያ ምስተዓፀወት ጥንቅፋ ሰብ የለን ኣብ ፀወታ ዓለም የለናን ኢሉ ንምንታይ ምክንያቱ ኩሉ ሻዕ ምእንቲ ህዝቢ ሱዳን ክብል መንግስቲ ኤርትራ ነዚ ኩሉ ጌጋታት ናይ ሱዳን ዝነበረ ለይትን ቀትርን ተሰኪሙ ወይ ዝኸይድ ነይሩ እምበር ሱዳናውያን ኣብ ፅንኩር ኩነታት ኣሕዋትናዮም መንግስቲ ሱዳን ግን ኣብ ፅንኩር ኩነታት ካብ ኦሪስ ጋዓ ዘፍጥረት ኩሉ ሻዕ ጠላን ዋላ እቲ ፅንኩር ናይ ግረግር ዝነበርና ኣሉ ውፁ ኢሎምና ሰድጎም ናብቲ ግዜ ተስርዓታት ናይ ሱዳን ዝነበሩ ካብ ግረግር ውፁ ተባሂልና ኢና ነርና ንመጨረሻ ምክንያቱ ስርዓት ሃይለ ስላሴ ደርጊ ወጊኖም ማለት እዩ ሕጂ ከዓ እቲ ቀንዲ ምዝ ንድረበርናዮ ጨናዊ ወዲ ክሶም ወዲ ደደቢት ምስኡ ከዓ ተመሻሪኹም ስጋዕ ዛ ሕጂ ዝበሃል እምነት ነይርዎም መሬት ናይ ኢትዮጵያ እንዳሸጠ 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 ትግራይ ኣብ ዓለም ዝኸፈ ስርዓት እዩ ኣረሚን ናይዞም መሳኺን ኢትዮጵያውያን መሬት ተሸይጥ እዩ ንምንታይ እዩ ተባሂሉ እዚ ምዕራብ ትግራይ ተባሂሉ ዝሕመራ ዝበሃል ዘሎ ወረዳ ቃፍታ ይበሃል እዚ ወረዳ ቃፍታ ናይ ትግራይ ኣይኮነን እዚ ወረዳ ቃፍታ ናይ ጎንደር ናይ ዓደም ሓራይ ትግራይ ካብ ተከዘይ ሰግርኒ ካብዚኣ ቶምሳ ትበሃል ዘላ ናይ መወዳእታ ናትናዶብ ካብ ቶምሳ ንማይ ኣንበሳ ከይዱ ዘሎላይ ቶምሳ እንዳተኽሪር ዝበሃል እዩ ወይ ከዓ ጠውልምቢ ይበሃል ብኣዘራርባ ቦታትና ማለት እዩ ትግራይ ካብኡ ሰጊራ ኣይትፈልጥን እያ ናብ 991 ትግራይ ንቃፍታ ሓፍታ ኢሎም ባበ ቢላን ተከዘ ሰጊራታ ኢሎም ዋልቀቶት ብወግዒ ኣምሓሩ ማለት እዩ ደው ኢሎም ዝመጎትሉ እዮም ግን ጥፍኣት ናቶም ግን ኣይርእየና በቢጀጋንኦም በቢእምሪ በቢእምረ ወያነ ዝኣረሚን ድረኣኹሞ ኣጥፊእዎም እዩ ነቲ ኩሉ ሰፈራታት ናይ ኤርትራውያን ዝነበርዎ ሰፈራታት ናይ ወልቀቶት ዝነበሩ ከዓ ብተጋሩ ኣብ ዓመ ሰለስተ ግዜ ዝወልዳ ዴታቶም ከዓ መሊኦም እቲ ስፍራ ብትግራይ ይርአኒ ወልቃይት መሬት ኩሉ እዚ ኩሉ ዓዲ ረመፅ ዝበሃል ዝዓድገሹ ዚ ማይ ካድራ ዝበሃል ስጋ ብሕመራ ጉዳይ እዚ ብተጋሩ ደይርአ ግይርዎ ቀደም ኣብ ኣክሱም ኣብ ዓድዋ ዝተወልዳ ኣቦኦም ደይፈልጣ ብእንጀራ ዲኦም ዝፅውዕ ጥራሕ መሊኦም ተጋሩ ኣብኡ ሰፈራታት ገይሩሉ ሎ በደይ በቦይ ፅዋዕ የ ትግራዋይ ሎ ማይ ክበክእል በቡ ፅዋዕ ትግራዋይ ኣለ ጀካ ብእንጀራ ድዩ ፅዋዕ እንተለካ ማይ ክበካ ክእል እየ ትግራዋይ ኣነ ትግራዋይ ኣቦይ ፍሉጥ ኢድ ብለን ትግራዋይ የለን ኣብቲ ሓቂ ሪያሊቲ ግን ስለዚ ነዚ ኩሉ እዚ ኣብዚ ልዕልና ዝተኣወጀ ግን ሓቂ ኩሉ ግዜ ቀጢና ቀጢና ከደት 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 ጠፍአት ኤርትራ ተጠፍአት ጠፍአት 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 ቢልዮናት ዶላራት ተሰሊዑ ክሳብዚ ሕጂ ዝዛረብሉ ዘለዎ ማለት እዩ ስጋብዚ ሕጂ ናይ ዲጂታል ናይ መወዳእታ ይኣክል ዝበሃል ኣብ ልዕሊ ኤርትራ ዝተኣወጀ ንኤርትራ ንምብትታን ኩሉ ብሓሶት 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 ንህላወና ዝተፈታተኑ እዚኦም ጉጅለ ጋዋኑ ልኡኻት ናይ ምዕራባውያን ሰንዓፈሩም ይበሃሉ ሰንዓፈሩም ግን ኣብ የለዉ ካብኦም ኣድሕነና ኣማውቶኦም ኣማውቲ ኣክላባት ኣጣፍኦም ኣጣፍ ኣክላባት እዩ ሓደ ካብኦም ጋውና በሽር ነይሩ በሽር ትሪኦ ዘለኹ እምበር ህዝቢ ሱዳን እቲዝመቀረ ህዝቢ እቲ ዝለወሀ ህዝቢ ተቐባሊ ጋሻይ ኣሎ ኣብ ኣፍሪቃ ከም ህዝቢ ሱዳን ዝብለኒ እንተሎ ሓሶት እዩ ሓሶት ኣነ ንሱዳናውያኑን ከም ከብዲ ደይ ስለዝፈልጦም ጎረባ ብትና ስለዝኾኑ ከም ህዝቢ ሱዳን ለዋህ ተቐባሊ ጋሻ የለን ሱዳን ከዓ እንታይ እዩ በሽር ኣብ ዘመነ በሽር ከዓ እቲ ዝኸፍእ ስርዓታት ከዓ ነይሩ ማለት እዩ እዚኦም ዶ ኣብ ሞሕጂ ንሕናሲ እንታይ ኢና ገርና እንታይ ኢና ኣቢስና እንተልካ ኣብ ናይ ኤርትራ ገበን ዝርከብ ሰብ የለን ኤርትራ ኣብ ዞባዊ ሰላም ንምንጋስ ለይትን ቀትርን ምስ ኩሎም መሻርክቲ እያ ተሓድር ዞባዊ ሰላም እንታይ እዩ ከምቲ ትማልምዶ ነበር ሓውን ሓው ንድሕር ሓደ ኮይኑ
مأتوا يقولون مخناتو معرباوي أنا في إثيوبيا تزيات يوم معرباوي أنا في جيبوت تزيات يوم معرباوي أنا في اليمن تزيات يوم معرباوي أنا في الصومال تزيات يوم معرباوي أنا في السودان تزيات يوم بين أصلنا زين أربعة تين حموشي أنا هاجرات حيل أنت جيرن أنت يقول أنت صلاة أي كل جزء نابا خيي دخيل صلاة عوض تقولين لكن نزي أن حد حد أن كتافانا تقدم أنت صلاة أتني علم كأ كلن حق زي كلن هاجرات منين صلاة نيريترا مخناتو حزب ايرتران منغست ايرتران حدا خابتي قوح مخونات تحساس بادلو حيا سن امرا قوما دلو مرحنت حزب غنبار حزب ايرتران ببهالو خن بتكبارو خن ولا بسرحو ولا بتحساس بو نحنا دا امبر نايز خونو يخون ايدي بزات امر تخون كونا ايني دلينا دل مرحنت حزب غنبار حزب ايرتران ازيا خنزيلا تقوج هاگر كتطفى اللو كتطفى تخوينا خا بغوري بيت غير كا تطفى لو مي مصيلا امريكا مدبدا بيلا قرب بحقلات بحلال سدانوين وسدانوين تشعر بشر تدا ليمون بشر حنتقم بالله مدليته قنكم يبل يلن طريفي له تاقدسك حوت اقود بعلم القاتل انزل بلوخات ورد ديب بلوخات ورد حجز زمان انتايو ابي ارترا قنكم عايش رحمي تفوتيني دخل وما قال لي زي يقول فتنة تفوتين نتفقات ارترا زي تفتنين كاب شحن شعات متسع عن شو من تنقراي كمان رأي قدام اي ورار كلا اي ورار سلسة ورار كندي بلوس عن حريان حواتنا خفيلنا كندي حواتنا زختيمة مالو كنداي ديتاتنا نبيع انزختي من الله كنداي صوم ده حدر نبرت زح زحد ولا جبار حزب لنا ابز ورارات زد خفله حزب ارترا ما الا يقول ناي منغست تراي كسارا حسبه ناي حزب كسارا بزح قسمن قنطا نبلع نبر حزبنا دبل عسين صوم حدر الله بسرقي تغارو كل انطريتنا خيدن كل حرشانا تزميتو نقول له حزبنا تسوقيكو تراي دخات مسي اب ارترا انت يمس محبراوي فتحي ديولو سرعتنا يتقرأي دي نبري نقولو هزبنا خا قبل علينا زاوجو كابتي قداماي ورارات حيزو سقاب زحجي همان ترافيقنا قبل علينا زاوجي كام بتاتا اللو بيتيبياكو نالباتا ما بيتيبيا دنور كنت فلطوا انا كواي فلطانيين اللو دا عد حارش دو ماي عين دو ولا قل ملتولو اللو ازو ناي منتاي كامبي شقلت ايز بيزنس بسمنا تقرأي ابلاسو اسرحو ابشرا ملونا هو ورك دبالا حدا ندير سرعوهكم تزارب سوو خاطرهم سغرو دب صرحيش بسم ناتي خو حموش تسار سر رحم قلق سو همان ترافيك زوم همان ترافيك نزيون صرحو بسم ايرتراوان ايرتراوان حسن استقيلو دير بعث قيلو دنقز سرنا يهبو نعن بلع صبقاي بلع السخات دخف اخ انت هي تصدق نعم كل بيتيبيا داتوي السو خيلي تشيط نسينا تقارو خان مقني أسمار نيا أمريكان نخنا دار خدم. أتشير في آخر سقع حجي سدتني أو خم دلوا يوم دفلت. سقع حجي يوم دول علوت مقنن. تي قدام أي تكال بيزنس دخفت له زوم أرمين محبر له ما نتقراي كاب أتوميم كاب زوم صنع فرمي. زين طفأت إرتراس تأوجي. من سير تراخ زق قالوا. من سير تراخ تفعلوا. حزب إرترا قال الله فحفع قبل له. مريت أمبر حزب أدلينن. زد شفراناي. تقرأي استطعملو سرعتات نهاية الثلاثة سرعتات ما يقدر قدنا قرر مالك لك عنو عقدو قيموه مالك نالبات حجي زيون صنع فروم دبهالو كلهم زون كبابينا مالك أمن تايد رجاء من روم ندعرينا كله شعب دقة دفاع بدقة تدفئن تدفئن قل ولا تبدقة مدفع خا حيلو هزباو قمبار كما حيل تتركب مخان على مستوغات أسرتا قنكم يبلا هزباو قمبار هزباو قمبار نايكا لا اي تدلي ناتاخده باي تدلي ولا زخون يقول ناي هزباو قمبار صفوف نقر انتلو بزاه نفسيات نبر من انت تركابه مصوتها دبهالي اللي شرفيا ايسر رحني نهزوي سقيدكا قريبكا لمن دبهال ايسر رحني رهيسو خبر اللي عنده ذاك سبعة كوين برات حجم دلو بوتاتنا عداو مليشا ذاك سبعة عمتين نبوتاتنا خنبريم قبقنا حدا خاب توديتنا معربا وين نحنا خنبريم قبقنا بوتاتنا نساتو مبرينا لون عنا نحنا قبيل لنا بس انكنا تم كاف حفحلنا لنا كم تسوم دولي واي كونن حيال من حين نثلو حيال حزب الله ود سبعة دخيمي بلا مرات العيل غيدان مرحنا تزوا بمبار اي سعرني اي سعرني يا بروخن برا يا بروخني يسجد يسجد برا يسجد حق سلاز حزيك سلاز حق قطينو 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 امو ود اتا غن انتي اي تسبرن كلن زن صنع عفرم ريخ من كلن روح شو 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 شيلن قلالات ني مو ود اتا كل قول أفسد دفع الله بالشركة أنا إذا تري أدلنا زمن مالك بالشركون ولا إذا سرعة تقرأين بلا ولا يمنون أتي حبراو زمدنا ناي شركنا ناي مفرق أويان مبرق أفريقيا نيرون تتخونر من قربت
حزبنا يمتفقان عدنا يمرسل اب كمزن عرباويان ايدي اندحر اتيا تهنت هاجر الله اللي دائما سبت الله عشا بالليح ما راح يمسا دنقره ما راح يمسا عشا ما راح يمسا نزيد الله حو اطفئو ناقلنا تغير يا دبل انت خوينو ليبيا ابنت كيدو سيريا ابنت كيدو عراق ابنت كيدو افغانستان ابنت كيدو اوغل عبيت مصحفتي ايتيبيا راهو سقع حجي ندلو حو اذا كله زمن ذريبه وياني هجي ابتقراي بزح يرئنا اللو قلتولو حماق دزرئي حماق قعصد مخانو زي ادم تبراش واتساب اب قدواد يتو اما كينا ينبر اب اندر ينبر زي ادم سألقه اب عصر يولو دوناتقي ترفي زيادو قحما تفلتو دولوكم تفطريت كلهم حماق دو قبرو منقستاتكا وعيلهم حادرهم هزبو مين دوستو سرعاتنا يتقراي هزبو تقراي قحمو خمزي الف تصبلو يفتو ايفتو حزب تقراي قبلوا له معاسي قدم حزب تقراي قدم السلطان كله نو مسحواتنا عين باسل هواتنا عين نعقل مسحواتنا سلام ندلي مسحواتنا فقر ندلي خبل نيرو حزب تقراي اي بلن شو عمو قيرو بتي الله مسرق بتي اغزا سرق بتي اغل سرق بتي ام حرا يقتل بتي انا اورو متصرف بتي انا ارتراو زمن حجي ام مقرشا عش حبره تسمتا هون دحر سلام برهانكم زلو زي فلك ويك دحر برهان سلامكم زلو دي فلك حزبنا السودان الله سقعدي بالسوداناوي انت تنقف يا للحجي خمان هذا حماق نجر حزب السودان احسن يعلو كل خط في كره حزب السودان تنقف يا حزب تقراي كنكم غير له يلا نحن من السوداناوي حجي شر زمدنا وا تراي تسرع تقير مرتاح ما مالنا مش تقرايك مش تقراي ابو تقراي اجنا او اودو العداد يكفله نفس وقف ابزي دلنا يا زمن غربا متنا انت ريهم نن حد حد ان حو النهر اقيد اي زحلاني ان شاء الله حزب السودان مسكين نا حزب السودان سلام نبلي انا بقول قي بفلاي حزب السودان نزل عالم سلام كنبر دل بتعامل دفوتو حزبي مس دخا دخا مس هابتام هابتام كل غزي علي دخا علي زختام حزب السودان اعقاب شجر حزب السودان اذا تمصد الله تغير دله سرعه ناي سبان مالتي ان شاء الله طعم خونو لهم سلامه ويا خونو برخات يمتم حزب قل الله اعلم كندينا مخنات دلنا يا زمن غونه هاجر عند حرف ريسه خلا اجزي من هنا طب هالين قالو دبل النسب حسوتي يلا سلازي اتن معربا ويا كان ما قابر سلاز طقم حجي اكلته نزانا ليبيا تريبو مالهم نحديهم حد معنيهم دحر قذاف عد عالم حزب 100 ميتو اب عالم كاب افريكا تندهب تمال بهالاد نورته زي ليبيا يلا حجي اذا كله زين انت يمصو نطفات ايرترا تاع وجو ايرترا نالنا دو و اللهم دم ساي و اللهم عبد سدت كلنا اولنا كمان الله دي كوميونيتي كمان الله دي محبراوي السلام الفقر ندلو ابي عبد ولا دياسورا يلن نكو نحنا كوفليات حريات بلصاتني خونا يكون زحبنا كانت اين الايرترا مخاني تحبنا كاب عالم ايرترا ونخد كون صقاي مخنياتو ايرتراوي عبد خد خيو سلام الفقر ندكب بسلام الفقر نعدو نهزو دو بالحزبي جقنا حزبي نهزبن منجسن ايرترا نمفلاي زي تكبر نغير يلا كم زوم دري اومن الحصوت بعرضي حسنا بعرضي قلمله نهزبي كم زنا عب خفطرو نغلمله حزبي ايرترا كنقل بعد بعد بلا يكون جاجاو حزبي يكون تطراطر حزبي يكون حدا تبع حزبي حدا جقنا حزبي زطراطر ايكون سلام هون سلام سغرو برهان هون برهان سغرو قميت مصان قميت سغرو قطرطر ديبل حزب جغنا حزب سالات جغنا حزب مرحنت زوا غمبارك اخو شانتاي مس معرباوي انت شاريخو نحزب نمريتنا شيطان نطمه نعرق عدنا نحلو دو نبل سلازي ندغنت انتي كانزا مقر تحبستو غيرو قحيموا منغسي ارتران حزب ارتران عرفت دلع على درجه حجن بلخ اليوم نري امالنا نمن نزوم نحنا نطفاتنا ده حسبو بسن عفرم زفلطو دمسيسو اتم نطفاتنا ده حسبو حسوتي حق غندميقات نبر الله في ساعه زي نمبتتان حزب ارترا استحسبه منبتتان نايسن عفرم كارينا طفاتنا نايسن عفرم كانر لنا نهلاوينا نمفتتان نمغممع زي تعلمن زي تغبرن نغير يله علنا دوه نحنا منين حقي قطينا دوه زبران فحفحيد من سينا فحفحيد مقطان كويس هاجر ابو شد شرحنا حنصاد قبانا على 10 عامت نحنص علنا طيمينا دو و طيمينا حزبنا عريق دو و عريق نبي عند ديتاتنا و
ተሓቅ ግን ዝመንጠል ኣሎ የለን ቀጢና ዳኣ እምበር ኣይተሰብረትን ኩሎም ቶም ሓሰብቲ ኣለዉ ዶ ሃልኩ ናይ መወዳእታ በሽሪ ነይሩ ካብቶም ሰናዓፈሩ ኣብቲ ዘለናያ ዘዋ ሕጂ ከመይ ዘሎ ምናልባት ሕጂ ቶም ሓደ ክልተ ብፍላይ ቶም እንጭዋ ክልተ ዓንዴላ ኣብዚ ዘለኹም ሓቂ ክተምስሉ ኦ ትብሉ ኤርትራ ተደሚራ ኤርትራ ምስ ኢትዮጵያ ከምዝኮይና ምስ ኢትዮጵያ ከምዝኮይና ዶ ምስ ገላ ከምዝኮይና እስክ ናይ ሱዳን ምድማር ካዓ ሕጂ ክንሪኣ ኢና እንታይ ክትብሉ ኢኹም ኣይዝክርዋን እዮም ግን ትግራዋይ ዘለዎ ዓድን ዓተር ዝበልዐት ከብድን ቀድያ ናይ ተቆድድ ብሉ ቦታትና ኩልኩም መበቆል ናይ ትግራይ ዘለኩምን ዕሱባት ናይ ትግራይን 20 ዓመት ኣዛና ቀዲድኩምና ኣነ እዚ ሓንቲ ኢደይ እዚኣ ሰምዕና ብዙሕ ሓሴ ከይመስለኩም እዚኣ ሰምዕ ብሓሶት ጥራይ ብሓሶት ናይ እዚኦም ዘይተገብረ ነገር የለን ዘይሰማዕናዮ ነገር የለን እንታይ እዩ ዝኩሉ እዚ ግን ሕጂ እንድሕር ኢልና ምናልባት ኩሉ ንጥፍኣትና ዝተኣልመ ብሓሶት ዳኣ እምበር ብሓቅነት ኣይነበረን ሓቂ ከዓ ስዒሩ እዚ ንብሎ ዘለና ከዓ ናይ ትግራይ ወከልቲ ብፍላይ ናይ ትግራይ ብዛዕባ ትግራይ ብዛዕባ ባሕሪ ብዛዕባ ገሌ ብዛዕባ መንግስቲ ብዛዕባ ከምዚ ብዛዕባ ተሸይጣ ብዛዕባ ተለዊጣ መን ክልውጥ መን ክሸይጥ ሓቀኛ ኣይሸየጥ ኣይልወጥ ንዓግዱ ንህዝቡ ግን ለይትን ቀትርን መሪሕነት ዝዋ ግንባር ሓቂ ትስዕር እምበር ኣይትሰዓርን ሓቂ ትቐጥን እምበር ኣይትስበርን መሪሕነት ህዝባ ግንባር ጎብለል ናይ ቀርና ኣፍሪቃ ናይ ሰላምን ናይ ቅሳነትን እዮቤል ዝወሰደላ ዓመተ ምህረት እዛ ንሪኣ ዘለና ዘመን ተዓዋት ናይ ሰላም ናይዚ 21 ክፍለ ዘመን ደሴት ናይ ሰላም ናይዚ 21 ክፍለ ዘመን እንኮ ውቅብትን ብልፅትን ዝኾነት ሃገረ ኤርትራ ወይ ከዓ መሪሕነት ህዝቢ ኤርትራ ወይ ከዓ ህዝባዊ ግንባር ማለት እዩ ንሕና መን ኢና ሕርያን ናይ ሕርያን ንሕና መን ኢና ብሉፃን ናይ ብሉፃን ንሕና መን ኢና ንከቢድ መስገደል ፀርና ሓቂ ሒዝና ንሰላም ኣብ ቀርኒ ኣፍሪቃ ዓብቢ ብርሃን ዝተኸልና ንኣህጉር ኣፍሪቃ ከዓ መራሕታ እምበር መራሕትና ኣይኮኑን ንሕና ግን መራሕታ ኢና ናይ ሰላም እዮቤል ከዓ ንዓና ግባእ ናይ ሰላም እዮቤል ከዓ ናትናይ እሞ እንቋዕ ሓጎሰካ መርሕነት ህዝቦ ግንባር ወይ ህዝቢ ኤርትራ ክብል ፈቱ ኩሉ ግዜ ሓቂ ዳሓዘ ኣብ መወዳእታ እንታይ ይኸውን ኣብ መወዳእታ ይዕወት ሓቂ ሓቂ እዩ ሓሶት ከዓ ሓሶት እዩ ሓቂ ዳሓዘ ከዓ ይዕወት እምበር ኣይሰዓርን እዩ ሃዋርያ መርሕነት ህዝባዊ ግንባር ወይ ህዝቢ ኤርትራ ከዓ ናይ ዘመንና ጎብለል ናይ ሰላም እዮቤል ተሓንጊጡ ይርከብ ኣሎ እሞ ደጊሜ ደጋጊሜ ዮሃና ዮሃና ንህዝብን መንግስትን ኤርትራ ወይ ልካ ከዳዕ ወይ ልካ ጠላም ወይ ልካ ሓሳዊ ወይ ልካ ዕሱብ እዚ ዘለናየ ዘመን ናይ ሓሶትን ናይ ዕሱብነትን ናይ ጥልመትን ናይ ክሕደትን ስለዝኮነ እዞም ጠለምትን ካሓትን እዞም ዕሱባትን ሓንከርትን ናይ ሰላም ግን ሰላም ስዕር ሰላም ከዓ ስዕርና ፍቅሪ ስዕር ብፍቅሪ ስዕርና ሓቂ ስዕር ብሓቂ ከዓ ስዕርና ተዓዊትና ኢና እሞ ኣብ ውሽጥን ኣብ ወፃእን ዘለካ ህዝቢ ኤርትራ ዮሃና እንቋዕ ሓጎሰካ ብፍላይ ነቶም ስሪኦም ዘይፈትሑ ነቶም ጀጋኑ ኣቦታትናን ኣዴታትናን ኣብ መትከሎም ፀኒዖም ዘለዉ መንግስቲ ኤርትራ ዮሃና እንቋዕ ናብዚ ኣብቃዓካ ጅግና ናይ ጀጋኑ ተባዕ መርገፂ ሕርያ ዘለካይካ እሞ ሓሰውቲ ሰንዓፈሩም ንጥፍኣትካ ዝሓሰቡ ንህላወካ ዝተፈታተኑ በብእብረ ኣብ ጉድጓድ እቲኻዮም እሞ ደጊመ ሓጎስ ሞሳ ሓበ ንግባኣካ እዩ እሞ ዮሃና መንግስትን ህዝብን ኤርትራ ይብል ንምንታይ ህዝቢ ትብል ዘለኹ ህዝቢ ኤርትራ ንዘይስገር መስገደል ዝሰገረ እዩ ጥሜት ዕርቃን የለን ማለት ኣይኮነን ኣብ ከምዚ ዘላ ሃገር ንጥሜትን ዕርቃንን ከም ፅጋብ ገይሩ ወሲዱ ግን ኣብዚ ዘለዎ ደረጃ በፅሒ እዩ እሞ ፅኑዕ ህዝቢ እንተዘይህሉ ፅኑዕ መሪሕነት የለን ፅኑዕ መሪሕነት እንተዘይህሉ ከዓ ፅኑዕ ህዝቢ የለን ክልቲኦም ኢድን ጓንትን ኮይኖም ነዚ ዘለና ደረጃ በፅሕና እዩ ግን ኩሉ ግዜ ብኤርትራ ክንፈልጦ ዘለና ሰላም እንድሕር መፂኡ ሰላም ተረኪቡ ኢልካ ምስዕሳዕ ኣይኮነን ንሰላም ንምዕቃብ ከዓ ብዙሕ ዋጋ ስለዝሓትት ኩሉ ናህዝቢ ኤርትራ
ከምቲ ትማልድ ዝብለኩም ነበርኩ ሓንቲ ልብና ኣብ ሓንቲ ከዓ ከምዚኣ ክንሰምር ኣለና። ዝኾነ ሰብ ብዛዕባ ሃገር ዋጋ ዕዳጋ ዝገበረ ዋጋ ዕዳጋ ዝኣተወ ኣብ ድሕሾ ኮይኑ ዘቁመፅመፅ ዝበለ ዓይናትና ንኤርትራ ዋጋ ዝኸፈለላ ኣብ ውሽጢ ሃገር ኣሎ። ጠሚላ ዓሪቕላ ተሰዊኢላ ሰንኪልላ ሱ ዋና ንሕና ካልኣይ ራብዓይ ሳልሳይ ደረጃ ኢና። ኣብዚ መፂኡ ከምዚ ክገብር ነይርዎ፣ ከምዚ ክኸውን ነይርዎ፣ ከምዚ ሕሰብ ኣሎ፣ ከምዚ ግበር ኣሎ ዓይናቱ ኣድልይዎ ይኸይድ ከላሸና ልዕል ሳሓልኺድ ኣየድልየን ገዞ ዓፂው ኣብ ሰፍኡ ኮፍ ኢሉ ከዓ ታዝሓሰኸት ባስጡ በሊዑ ክድቅስ ጥራሕ ይደሉ ኣብ መተምህረቱ ዝሓለፈ ሰላት ኣብ ልዕ ጥራይ ክድቅስ ዘሎ ቆዋ ሓለፈ ተረፈ ነቲ ኣመሓዳሪ ኣመሓዳሪ ክኾነሉ ኣይክእልን፣ ነቲ ጅግና ከዓ ጅግና ክኾነሉ ኣይክእልን። ስለዚ ነዚ ተረኺቡ ዘሎ ሰላም ዋጋ ዝኸፈልሉ ቦታትና ንሕና ከዓ ወረስቲ ክንከውን ኣለና። ነፍሲ ወከፍ ኤርትራዊ ብፍቅሪ ጥራይ ክርእ ኣሎ። ዝያደ ተቃዋሚ እየ ዝደገፍ እየ ተቃዋሚ የብልና ደጋፊ እዩ። እዚ ከም ልምዲ ፃዋዓት ዘይኮይኖም ብባላ ዝድገፍ ይግደፍ የብልና መንግስቲ የብልና ተቃዋሚካ ዝፈርስ መንግስቲ እውን የብልና። ተቃዋሚ ዝበሃል ከዓ የለን ፓርትታት ተቃዋሚ ኤርትራዊ ትውልድ ኣይትፈልጥ ኤርትራዊ ታደ። ስለዚ ነዚ ተረኪቡ ዘሎ ሰላም ወነንቱ ንሕና ተቀበልቲ ሕድሪ ንሕና ማንም ይኹን ማንም ኤርትራዊ ኢድን ጓንትን ክኾኑ ኣለዎ። ኣብ ዝደለናየ ዘበን ጎባልል ናይ ዓድና ንኾነሉ ሰዓትን ዕለትን ኣኺል እዩ። ኣብ ዓድና ከድና ካብ ጎይተት ኢና ከምዚ ኣብዚ ጎይተት ኮይኖም ዘለዉ ዞም ፀዓት ዝረኣኹሞ ንሳቶም ኣብ ቤት ፅሕፈት ከፍሉ ንሕና ሸሓኖም ንሓፅበሎም ንሕና ዕንጨት ንቆርፀሎም ንሕና እምኒ ንስከመሎም ንሕና ከዓ ከምኡ ንኾነሉ ሰዓት ኮይኑ ኮፍ ኢልና ዓድና ናመሓደረሉ ኮፍ ኢልና ሃገርና ንመርሓሉ ሰዓትን ግዜን ኣኺል እዩ። ኣለኹም ረኣዩ ኩሉ ህዝብና ክምለሱ ንዓዱ እንታይ በለ ክትብሉን ኢኹም ኣለኹም ትሪኢ ጥንቁልና ኣይኮንኩም ዛረብ ዘለኹም ሃዋህው ናይ ዓለም እዚ ደለናዮ ናብኡ ገፀ ንኸዳሉ እምበር ካብኡ ዝመፀሉ ሰብ ሕጂ ኣብ ክዕ ድሕሪ ሕጂ ድሕሪ ሕጂ ንምዕራብ ገፅ ብስደት የለን። ምክንያቱ ካብ ሕሉፍ ተመክሮ ርኢና ካብ ሕሉፍ ሽግርና ካ ርኢና። ስለዚ ኣቦታትና መምሃራን ናይ ሰላም ኣቦታትና መምሃራን ናይ ጅግንነት ኣቦታትና ኣልዕል ኣቢልና ኣይኮናን ሃዋርያ ንብሎም ሃዋርያ ሰላም እዮም። ሰላም ዝእውጅ እግዚኣብሄር እውን ምስ እዩ ፍቅሪ ዝእውጅ ምስ እዩ ሓው ንሓው ከዓ ክትጠላሎም የብሉን ሓው ንሓው ኢድን ጓንትን ክኸውን ኣለዎ። ሓው እንድሕር በይኑ ኮይኑ ከምዚ ሓው እንድሕር ከምዚ ኢሉ ግን ነዚአን ብደፍአንን ጠውየንን የለን እሞ። ስለዚ ነዚ ተረኪቡ ዘሎ ሰላም ዮሃና ንብሎ ንመንግስቲ ኤርትራ ብፍላይ ነዞም ሰንዓፈርም ሃደሽደሽ ኣቢሉ ቁልቁል ኣፎም ደፊኡ ኣብ ጉድጓድ እትዩ ኳዕኒ ንዝወፀ ዮሃና ንብሎ ደጊና ደጋጊና ዮሃና ሕጆን ንህዝቢ ሱዳን እውን በዛ ኣጋጣሚ ህዝቢ ሱዳን ንዓኻ ዝኸውን መራሒ ክትመርፅ ንዓኻ ዝኸውን ክኾነልካ በዛ ኣጋጣሚ ንለዋው ንሕና ተስፋ ንገብር። ህዝቢ ሱዳን እቲ ዝመስከነ ህዝቢ ሱዳን እቲ ዝበረኸ ህዝቢ እዩ። ንዑኻ ሰላምን ፍቅሪ ነውርደሉ ዘይከም ካልኦት ጎረባበትና ዝጣዕመ ህዝቢ ስለዝኾነ ብፍላይ ኣነ ብውልቀይ ንህዝቢ ሱዳን ፅቡቅ ስለዝፈልጦ ሰላምን ፍቅርን ከውርደሉ ተስፋ ገብር በዛ ኣጋጣሚ። ስለዚ ሓቂ ትቐጥን እምበር ኣይትስበርን ክንብል ከለና ከዓ ሓቅታት ሒዝና ኢና ሰጋእ ከይብልና ወፂና ቀጢና እምበር ኣይተሰበርናን። ስለዚ ሰቢርና እምበር ኣይተሰበርናን ኣስጊድና እምበር ኣይሰገድናን ሓሞቶም ኣፍሲትና እምበር ሓሞትና ኣይፈሰሰስናን በታቲናዮም እምበር ኣይተባታተናን ስዒርናዮም እምበር ኣይሰዓሩናን ተዓዊትና እምበር ኣይተዓወትልናን እሞ ደጊመ ደጋጊመ ብጥቕልሉ ንኩሉ ህዝብን መንግስትን ኤርትራ ዮሃና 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 እንቋዕ ናብ ዝኣብቃዓካ ይብሎም። ስለዚ ናይ ሎሚ ውሸት ፕሮግራምና መደብና መደብ ደቂ ሓደ ልቢ ቀዳማይ ክፋል ክንገብረሉ ኢና። ምናልባት ካልኦት ትዛረብዎ እንተሎ ንፅባሕ መቐፀልታ ንገብረሉ ምናልባት ምስ መሳርሕትና ክንዘራረብ ኢና። ይኣክል ተኢሎም ይኣክል ይቐፅል ተኢሎም ከዓ ክንቆፅሎ ኢና። በዚ ኣጋጣሚ ግን ኩላኹም ቶም ምሳይ ደምሲኹም ኣዝየ የመስግነኩም ግዜኹም ኣሰዊኡኹም ኣዝየ ከዓ የኽብረኩም። ልዕሊ ኩሉ ግን ክብርን መጎስን ነቶም ንዓይን ንዓኹምን ኢሎም ዝሓለፉ ጀጋኑ ሰማዕታትና ይኹን ስንኩላትና መንኣስ ሰማዕታትና እዮም። ንዖም ከዓ ክብርን ሓበንን ሞሳን ዝሰማዕዮም ወትሩ ዓወት ንህዝብን መንግስትን ኤርትራ ይኹን። ሓንቲ ምቅርቲ ሙዚቃ ገይረ ንህዝቢ ኤርትራ መን እዩ ትገልፅ ሓንቲ ሙዚቃ ከስማዓኩም እየ። መቼም መን እዩ ኣይትስሕትዎ እንትኾኑ ኣነ ከም ፃልኩም ከለኹ መቼም ተሓሜየ ዘለኹ ተሓማይ ኸአ ናይ ዛ 2019 ዮቤል ክወስደ ናይ ዲጄ ማለት እዩ እጂ ኦኬ
Okay. Oh,